سلام طلعنا بالنافطاتنا كبراتن بيتساب تقراي برودكاست سربيس نعلة سوني إسران شدشن مسكرم كل تشحن عسرت شومونتن عام تمرت استدالو محدشن أقدستن معبالتات حيزنا لكم قريبنا لنا حبراوت أنحتكم سناكخون بمعدام نابا زرزراتهم كان السقاقركم أبي أحمد إيرترا كم غازا كم زقبر محنايو زا إيكونوميست أب زبطبل غنيات مرحنة مقالد ما وقون إيرترا كم زقوم أرقاقيت اللهم أب درو جونوسايداو كنات تقراي أحواتنا أحاتنا إيرتراوين بانا زعد صبريلن سراويت إيرتراون غازاخ أيو نزيا زعد وحيليلن زبل تاوعيت صغربا مرحنة حزون تماسال تاوعيت تقريب اللهم غبيدو دنورا مقدم عيساو كيأكل أو كرواد ما شرحي منقستاتنا زتتقوم إيرتراويان أبتقاي كي مصو أبتقاي ذلهم عسكر إيرتراويان كعصون حدش تخي أبولن يقبر لهم كفلت ذلو إيرتراو نابرو أما عسكر تقراين تيكونا نابرو مسجد تقرايو نحواتنا نحاتنا إيرتراويان بأنا زعص أبر يلن حزون قذاهم عدهم يو سراوت إيرتراون قذاهاي سراوت إيرتراون قذاهاي أبلع الحزب تقراين إيرتران أنصلالي يزلو قرن أفريقيا كابز حمقين أو زخفة حمس مسزؤتو حدقات فأتكينات بروحونا متراف بوغننا زكاء الناس عريكا من نقبر انتنا رقاقت الكا بوغن بوغن إيرتراز دوها ملاش سملكات بزرزر كندس سينام بتزمد حبريتا بوغن منغست إيرترا بزعام سرازو على الجرسن مرة مرقزي أبو قداي والقايتن زملكات معبالون وطيلهم أسنا دايت براخة ميديا غازتنيا مدهن قبرسلاسي هاقر سقراي كتري كمتبهق قليت ألام لوخ أبي أحمد عب سويدن زسن بتوغان فوقت إمورلهم جونوسايد تقراي زتنبرلو معقب ناس نقد أمريكا سمع بريتوريا كيف تسمى كم زي ملسون تناقروا اللهم أب العلا حزب تقراي جونوسايد زفتسم أكالات عدامن زبل درجاتات مهاب ترير طعام وقت إمورلهم بغالي حبريتا منسي ولدو عبيت ولدي مسارح وديت بوليتيكان تخون ممكار مبار زين ورقالات سكتكم كم زي قبع تقليتهم دادبيت ميديا بروباغاندا حوحات كم قدمو ايكونن كبل زبطيبو لهم عزازي سراويت تسقاي ماركس زقبر زلو تعليم كوينات نمتراف مخان تزاري بلو تأزازي حتوتات زب تقراي بزقبا زي ملسون تخوينهم كوينات كم زي ترفبون أتنك لهم أبا مدات أدما إيرتراوي بوليتيكينيا بينا قبل زقاوهير نتقارو وساني ملختي أم حلال فلوم دقنا بمسوام من تعمر نحنا كذا حزن يبنا تما صباح حزن يبنا أزني حنالنا ين ولدنا يزاري عندك قداي ودنا نطلع درس بيكون ودا أبي مندر دريانو أينو تمسكن ترونا ميهدبت أجر أزعايتوار أبي سنة توقع أبو دابينو ولا تنيا منورا دو أفريقيا أبي يخدق بزي أبي مسودق كل سجاماتنا تحبه كجمر كله تم قالوا تيتبان بسلام من قدي نابي نودك أزول نتاعنا إحنا زين مرس نتاعنا إحنا نجفشه بنايمن أكل نفسي تجري عيني إيديو أبي كودو بزي مسوات زخمني وسلطان قدس شعبي دي قدس زمودك زلو ديم قدس وزم سلام وقال سول فانو دي خديو تا أترك تجري كابزي أبي ثلاثة سكون دون يفقد اللي صنع كم تديريات ولا حد زي كن بنعرفنا أكل خوني تقراي برودكاست سيرفيس أب ساعتي نزياتو من كالوت أقدستي زولهم حدش تي زيناتاتن ككفلكميو مسانا خونو بقدامنت أسنا دايت براخة ميديا غازتينيا مدهن قبرسلاسي هاقر سقراي كتركم تبهق قليت تا غازتينيا منسي تقراي هاقر نتزتقلب زنورة بسمعيتي نزولون ترير ملاشي والام حزل نخنتاتون كل وقت كم تدلي حابير اللام تخفل مسواتي هاقر نتس أخول نيرو لعلي أس هاقر كنا متصندقنا سكالي مسواتي كنكفل متقبلنا نيرو هاجرنت من سيتقرأ هاجر بيهق يتقاليس حق ذرا هيكونن بسمعتي دو خمسي دو ناي قال إيه قلت بهيكون الناس عنت دليو هاجر دليو تقرأ هاجر كوينة خري عايز دلي براخشوا ودناي هاجرنت تقرأ كلمة مريحو علامة السوق عوتي يزدلي براخشوا ناب تلفزيون نفسه لا يتعبيو عبي ميديا خمت عنتو نبلوز نبرنا استفلا لي حسابات مالت ناي حساب وقننا خي حاجة حساب على النزول نهزبنا عديت أكم يزبل حساب على النزول أكل مزيو حساب وزنز أوارق له بقولك عون حبريت هزولو زنك حلو محبرة سوزلوت له ميديا خوني وبحاجة كله أبز وانا زيسي
ካብ ደርዓ ኢትዮጵያ ክወጽ ዘይደሊ ትግራዋል አሉ ኢለ ሓስብን ግን ኣብ ውሽጡ ዘሎ ኩነታት ዘይምቾ ስለ ዝኾነ ብሕጅውን ከምቲ ናይ ቅድሚ ሕጂ ነበረ ቅርማዕማዕ ዝበለ ህይወት ስለ ዘሰክፎ ጥራሕ ዓዱ ገዲፉ ስደድ ሰብ መንእሰይ ኣሎ ብዙሕ ኣሎ ተስፋ ቆሪጹ ስራሕ ሲኢኑ ገለሎ ግን ግዝያዊ ክኸውን ትምኒተይ ቀልጢፉስ ኣብ ትግራይ ሲ ለውጥ መጺስ ለውጥ ኢንሴንስ ናይ ኣመራርሓ ለውጥ ናይ ገንመታት ለውጥ ጥራሕ ኣይኮነን ግን ተዘሎ ፖለቲካ ሲቹዌሽን ተለዊጡስ ማዕሬት ትግራይ ኮይና كل سبت أب عدو تماهيرو تلويتو عديلو نعدو زقالس نعدو زوادق تحدش تولد دمو دم أب سلاماوي كنا تحتكينو زوادق عدي كتلو يزدلي ጋዜጠኛ መድን ገብረስላሴ ንበዓል ገዛ ብሃፍቲ ወይ በኻሊ ዘይኮነስ ንሕልና ብዝህባ ሰላምን ምርግጋዕን ንስራሕ ብዘለዋ ኣኽብረቱን ከም ዝሓረየቶ ዝሓበረት ኮይናም ሓዳር ከም ተኽሊ ክንክን ከም ዘድልዮ እውን ተዛሪባላ ጋዜጠኛ መድን ብዛዕባ ምብራህ በዓል ቤታ እውን ፍሽኽ ዘብል ምላሽ ሂባላ ኣብ ዝኾነ ሞያ ኣትየ ዝሰርሕ ዘለኹ ሰብ ገለ ስለ ዝኾንኩ ነቲ ሞያይ ዘየዓንቅፈኒ ዝድግፈኒ እቲ ዝጎደለኒ ነገር ዝምላዓለይ ብባህሪ ከዓ ምቾት ዝበኒ ምቾት ናይ ሰን ሰላም ኣነ ሰላም ኩሉ ሰብ ሰላም ይደሊ ግን ሰላም ዝበካ መነባብሮ ቀሊል ኣይኮነ ሓዳር ከዓ ቀሊል ኣይኮነ ሓዳርሲ ትካልዩ ኢለዝ ብሎ ኣነ ዝብሎ ዝምስሎ ማለት ተኽልውን ይኻ ከም ዝቆስኩስ ከሓብሒብካ ብዙሕ ዋጋ ከፊልካ ገለ መለታትስ ዓብይ ግዛዕ ትገብሮ ዓብይ ትካል ኢኻ ትገብሮ ዜጋታት ተፍርየሉ እዩ ስለዚ ዘይሓርር ክኾነልካ ኢኻ ትምነ ሕጂ ከምኡ ተኮይኑ ምስ ተሓሳስባኻ ዝርዳእልካ ትርድኦ ዘኽብረካ ተኽብሮ ሰብ ገለ ክኾነልካ ኢኻ ትብግና ኣጋጣሚ ዕድለይ ገይረለይ ከምኡ ዓይነት ሰብ ተመሪዐ ዝኽብሩ ተሓፂ ተመሪዐ ኣሕጂ بخم مثلا زخنس بزعبة تصغرو يتقدسكم بزعبة جزء يتقدسكم حجي على فيسبوك سحر على جزء مسنجر كعد تخلص هفتا مثلا زخنة دي ملا تمرع خمس زبالة أدمي وخمس قريبلو أنت يقدسوهم عايزين نغمق يزدر في ديل عاي جلس مثلا سو كمان له بزح فلا لا يزل لنا سبعة يكون بعد ما لاقي بس عبيس يكون منسي الحر خو ممكن مسيلو مثلا نس عبي سب تمرع كان زي برح ود تمرع هو انت ملكتكم بخالي حبريتا لوخ أبي أحمد أو سويدن زسنبر توقان فوقت إمام إتي جونوسايدر سرعات أبلع الحزب تقرأ زفتمو جونوسايد زملكة تعامون فلما أوان كبهال بزغل كابتولتي أم حارة قريب اللولام بيت زمد حبريتا أبي أحمد أمريكا ناب أقوى مالت بزيك أرت نقدنا أمريكا فريات كسدركت فقد اللوحاتيتو تنت يقول لهم أقوى بسنكي جونوسايد تقرأ استنبر اللو مع غاب كوينوس مع بريتوريا كيف تسمى زي ملسون تناقير والله يقدل كورومون يقدل كاماران يقدل سلطان مقتلات سلم أبي أحمد must go stop Amara genocide stop Amara genocide stop Amara genocide free Christian Tadele free Abiy Ahmed سلطان يلقك Abiy Ahmed must go Abiy Ahmed must go Abiy Ahmed must go. Abiy Ahmed is a killer. Abiy Ahmed is a killer. ተጠያቂ ነው ተጠያቂ ናችሁ እያንዳንዳችሁ ህፃናት በሴት ህፃናት በድሮን እየተገደሉ ህፃናት በድሮን እየተገደሉ Stop Amara genocide. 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 ችግር የለውም ይዛል Stop Amara genocide. He's a killer. Yes. Stop ኣብ ልዕሊ ህዝቢ ትግራይ ጆኖሳይድ ዝፈጸሙ ኣካላት ዓዳምን ዝብል ደረጃታት ማብ ተረርታ ገጢሞሎም ኣብቲ ናብ ሻዕብያን ብልጽግናን ተመቃቂሉ ዘሎ መሪሕነት ገዛ ውድብ ዝንተው ዘሎ ሓደገኛ ተረኻት ጠጠው ክብሉ እውን ተሓቲቶም ብሸናኽቲ ምስ ብልጽግና ዘሎ መሪሕነት ናይ ህወሓት ብፍላይ ባይተ ጌታቸው ረዳ ዝነበረ ሓይሊ ዝበዝሐ ዘስካሕግሕ ግፍዕታት ብሻዕብያ ከም ዝተፈጸመ ክገልጽ ከም ዝሰራየ ዝፍለጥ ኮይኖም በቲ ምስ ሻዕብያ ወጊኑ ዝበሃል ዘሎ መሪሕነት ድማ ሻዕብያ ከም ተዓዳሚ ገይሩ ብምቕራብ ናይ ሻዕብያ ገበናት ከፈኩስ እዩ ዝረኣም ኣብ ልዕሊ ትግራይ ጆኖሳይድ ዝፈጸሙ ኣካላት ደረጃታት ንምሃብ ዝግበር ሸበድበድ ተሪር ተቃውሞ ዘቕርቡ ዘለዉ ወገናት ግን ተዓዲሙ ዝመጽእ ጸላኢ የለን ኩሉ ናይ ባዕሉ ምኽንያትን ሓሳብን ሒዙ ዝመጽእ ብማል ሓደ ካብቲ ኻሊእ ዝሕሽ ኣምሲልካ ንምዝንታው ዝግበር ዘሎ ፖለቲካዊ ሓልኪ ጠጠው ክብል ጸዊዖም ኣለዉ ቀዳማይ መንግስቲ ብልጽግና ስልጣኑ ንምድሓን ካልኣይ ዕጡቕ ኣምሓራ ግዛኣት ንምምላስን ትግራዋይነት ንምጥፋን ሳልሳይ መንግስቲ ሻዕብያ ቂም ንምውፃን ፖለቲካ ሕጽውን ምክያድን እዮም ናብ ትግራይ ዘሚቶም እዚኦም ሰለስቲኦም ተደጋገፍቲ እምበር ጸዋዕን ተጸዋዕን ኣይብሎም
ብምባል ነቲ ገበን ከመይ ከም ዝተፈጸመ ብሓጺሩ ዘነጽሩ ወገናት ኣብ መንጎ እዚኣቶም ዝኾነ ዓይነት ንጽር ንምግባር ዝግበር ፈተና ኣብ ልዕሊ ግዳይ ጆኖሳይድ ዝኾነ ህዝቢ ትግራይ ኣብ ቆስሉ ጨው ምንስናስ ምዃኑ ኣጠንቂቖም ኣለዎም። ኣብዚ ዕጡቓት ኣምሓራ ስለምንታይ መንነት ትግራዋይነት ምጥፋእ ካብ ግዛት ምውራር ካልእ ተወሳኺ ምኽንያት ኮይኑ ዝብል ሕቶ ምልዓል ኣገዳሲ ኮይኖም እቲ ተጋሩ ናይ ምጥፋእ ድሌት ንልሂቃን ኣምሓሩ ዝተዋሃበሉ ነጥቢ ብክልተ መንገዲ እዮም። ልሂቃን ኩሉ ግዜ ኣምሓራዊት ሃገር ኢትዮጵያ ንምፍጣር ኣብ ቅድሚኦም ዝዕንቅፎም ብሄር ናጽነቱን ጆኖሳይድ እናሰርሑን ዝመጽኦም ከም ኣብነት ብሄረ ኣርጎባ፣ ብሄረ ሽናሻ፣ ብሄረ ወይጦ፣ ብሄረ ጋፋት፣ ብሄረ ቤተ እስራኤል ወይ ድማ ፈላሻ፣ ብሄረ ቅማንትን ብሄረ ቤጃን ብኣምሓሩ ዝጠፍኡ ህዝብታት እዮም። ንትግራይ እውን ከጥፍዋ ብዝተፈላለዩ መንገድታት ፈቲኖም እዮም። ብሃይማኖት፣ ብባህልን ብታሪክ ወረራን ከምኡውን መሬት ምስፍሕፋሕን ቀፂሎም እዮም። ናይ ዝቐንዲ መበገሲኦም ድማ ሃይማኖት ኦርቶዶክስ ተቃፂርካ ናይ ኣምሓሪ ዝብል ታሪክ ፈጢርካ ነቶም ናይ ኣክሱም ኦርቶዶክሳውያን ታሪኻት ምጥፋእን ከም ናይ ባዕልኻ ምቕያርን የካትት። እዚ ከይዶም እዮም እቲ ፖለቲካ ድማ በብዝመጽዎ መሪሕነቶም መሬት ብምስፍሕፋሕ ይቐድሙ ኣስፋሕፊሖም ድማ ቋንቋን ባህልን ናይቶም ክትሕዝ ይገብሩኻ። እዚ ድማ ካብ ራእሱ ቤጀሚሩ ሚኒሊክ ቀፂሉሉ ሃይለ ስላሴ እውን ብሰፊሑ ናይ ትግራይ ቦታታት ወሲዱ ዝብል መብርሂ ተወሲኽዎ ኣሎ። ካልኣይ ኣብ ውሽጢ ብልጽግና እንተሃልዩ እውን ናይ ኣምሓራ ሓይሊ ዋና ዕላምኦም ኣብ ልዕሊ መሬት ትግራይን ህዝቢ ትግራይን ብፍላይ ድማ መሬትና ኢሎም ዝሓስብዎ ቦታ ተጋሩ ጠቕሊሎም ክወፁ ወይ ድማ ኣምሓራ ኢና ኢሎም ክቕበሉ ኣይንቕበልን ዝበሉ ድማ ይቕተሉ ዘሮም ይጸነት። እዚ ኣብ 14 ክፍለ ዘበን ንጉስ ይስሐቅ ኣብ ልዕሊ ቤተ እስራኤል ፈላሻ ዝፈጸሞ ሃይማኖትኩምን ቋንቋኹምን ቀይሩ ኢልዎም ኣይንቐይረን ዝበሉ ስቐልዎም ኢሉ ኣዋጅ ዝኣወጀሉዋን ኣብ ተጋሩ ብፍላይ ናይ ምዕራብ ትግራይ ተፈጺሙ ይክብሉ እዮም። ነዚ ሓበሬታ ዘካፍሉ ወገናት ታሪኻዊ ድሕረ ባይታ ብምጥቃስ ኣብራህርሆሞ ዘለዎም ካልእ ብልጽግና ስልጣን ንምትሓዝ እምበር ተጋሩ ከጽንት መበገሲኡ ይነበረን። ግን ዋላ ንስልጣን ክብል ጆኖሳይድ ዝፈጸመ እዩ ዝብል መጎዝ ዘቕርቡ እዞም ወገናት ንስልጣን ክብል ዝተበገሰሉ ምክንያት ግን ከምቲ ብህወሓት ዝዕብለል ኢህኣደግ ንኢትዮጵያ ክቆፃፀር እንከሎ ስልጣን ንምምዕባል እምበር ህዝቢ ኦሮሞ ክትጠፍእ ኢሉ ምስ ኦነግ ህዝቢ ሶማል ከጥፍእ ኢሉ ምስ ኦብነግ ከም ዘይተጋጨወ ናይ ሮማ ሓይሊ ዝዕብልሎ ብልጽግና እውን ድሕሪ 150 ዓመታት ዝተሓዝክዎ ስልጣን ዝነሓንሕን ሓይሊ እንተሃልዩ ከም ተሕወሓት ንኦነግን ኦብነግን ዝገበረቶም ክገብረኩም እየ ዝብል ዘሎ ብልጽግና ዝውክሎ ከምቲ ኢህኣደግ ዝውክሎ ዝነበረ ህወሓት ዝውከል እዮም። ከም ውፅኢቱ ድማ ናይ ትግራይ ኩናት ሰብ ዋና ሰለስቲኦም እዮም። ቅድሚ ብልጽግና ምፍጣሩ ብ2008 ዓ.ም ተጋሩ ካብ ኣምሓራ ተገሪፎም ብእምኒ ተቐጥቂጦም እንትሞቱ ናብ ሱዳን ትስደዱ ንብረቶም እንትቃጸል ጎንደር ናይ ምድሪ ሲኦል ኣብ ዝኾነትሉ እዋን የራያ የወልቃይት ኣስመላሽ ኮሚቴ ኢሎም እንትውደቡ 5 ሚልዮን 95 ሚልዮን ኢሎም ዘር መጽናት ንቐጻሊ ከም ዝመጽእ ዝትንበይሉ ንብረት ወደ ቀበሌ ትግሬ ወደ መቐሌ ተባሂልካ መወዳእታኻ እንትነግሩኻ ንሶም ተዓዳዲሞም እዮም እንተይልካ ተጋጊኻ የግዳስ ሰብ ዋና እዮም። እቲ ናይ ሻዕብያ ድማ ፖለቲካ ሕጽብ ሆይሉ እንትምድር ጌም ኦቨር ወያነ ኢሉ እንትፈክር 30 ዓመት ሙሉእ ስለ ህዝቢ ትግራይን ዓዳን ናይ ጥፋት ዓድን ጸላይት ህዝቢ ኤርትራን ገይሩ እንትሰብኽ ዘይተዋጻኽዎ ናይ ኢኮኖሚ ቂመለኒ ዝብል ዘይተዋጻኽዎ ጣዕሳለኒ ናይ 90 ዓመተ ምህረት ወራር ዝብል ሓይሊ መን ክዕድሞ ደሊኻ እዩ ክብሉ ነዞም ተዓዲሙ ኢሎም ዝምግቱ ናይ ፖለቲካ ዘመውቲ ሓቲቶም ኣለዎም። ሕዚ ንምዕራብ ትግራይ ከም መጻወቲ ካርዲ ዝጥቀም ዘሎ ብልጽግና ኦሮሞ ምስ ትግራይ ሓንትን ጥራሕ ይደሊ ነይሮም። ንሱ ድማ ስልጣን 30 ዓመት ዝሓዝ ክዮ ኣነውን ብጊዜ በይነ ክብሕቶ ብማል ጥራሕ እዩ ምስ ህወሓት ናብዚ ዘብጽሖም ዝብሉ ዞም ወገናት ሰለስቲኦም ብዓዳምን ተዓዳም ዘይኮነ ሰብዋና ናይ ተኹናት ምዃኖም ኣሚንካን ስልታውን ስትራቴጂካውን መዋጽኦም ምፍጣር ኣገዳሲ ምዃኑን ምዒዶም እዮም። መሪሕነት ገዛ ውድብ ፍርቁ ናይ ብልጽግና ፍርቁ ናብ ሻዕብያ ምብትታን ውስዒቦም ሰቓይ ግዳያት ጆኖሳይድ ናብ ፖለቲካዊ ዕዳጋ ክወርድ ከም ዝጸንሐ ብኣንደበት እቶም መራሕቲ ክዝረብ ጸኒሑ እዮም። መርኣያ ናይዚ ብፍቓድ ፕረዚደንት ትግራይ ዝነበረ ኣይተ ጌታቸው ረዳን ናይ ሽዑ ምክትል ዝነበረ ጀነራል ታደሰ ወረደን ዝተፈትሑ ብገበን ጆኖሳይድ ክሕተቱ ተደለይቲ ዝነበሩ ምሩኻት ወታደራት ኢትዮጵያ ሕዚ ክሳብ ጀነራልነት ማዕረግ ክረኽቡ ከም ዝተገበረ ይፍለጥ እዮም። ብድሕሪ እዚ ድማ ጌታቸው 400 ጆኖሳይደራት ፈቲሑ ብማል ዝኸሰሱ ዝነበሩን ካብ ስልጣኑ ክእለ ዝገበሩን ሕዚ ምስ ሻዕብያ ዝሞዳሞዱ ዘለዉ ብጾቱ ዝኾኑ መራሕቲ ድማ ነቶም ብወገን ሻዕብያ ግዳያት ጆኖሳይድ ዝኾኑ ወገናት ናብ ስጋት ዘውድቕ ሓደጋ ከንጽላልዎም ይገብሩ ምህላዎም እዮም። ብፍላይ ግዳያት ዝትካሕክሕ ጾታዊ ዓመፅን መጥቃዕትን ዝኾነ ደቂ ኣንስትዮ ነቲፒኤም ሚድያ ኣብ ዝሃቦ ሓበሬታ ገሊፀን ዘለዋ። እዚ ድማ ቃንዛ ተረፍ ጆኖሳይድ ዝኾነ ወገናት ናብ ፖለቲካዊ ሸቐጥ ይውዕል ምህላው ዘመልክት ብምዃኑ ጽባሕ ኣብ ልዕሊ ተሓባበርቲ ጆኖሳይደራት ዝኾኑ ፈጸምቱ ተሓታትነት ንከስዕብ ሎሚ ኣገዳሲ ስነዳ ዘድልዮ ኮይኑሎም።
ስቃይ እዛ ህፃን ጭካነ ብዝተመልኦ ተግባር ብ4 ኣባላት ሰራዊት ኤርትራ ተዓሚፃ እትነብዖ ዘላ ንብዓት እዩ እዛ ህፃን ነባሪት ከተማ ዓዲግራት እንትትከውን ኣብዚ ሕዚ እዋን ጓል 6 ዓመት ህፃን እያ እዛ ህፃን ተማሂራ ሃገር ክትርከብ ትፅቢት ዝግበረላ እምበር ከምዚ ዓይነት ኣነዋርን ግፍዓውን ተግባር ክፍፀመላ ትምነየላ ኣይኮነትን ይኹን እምበር ብጫፍ ኣረሜናዊ ተግባር ሰራዊት ኤርትራ ኣብ 2013 ዓመተ ምህረት ኣብ 4 ዓመትን 6 ወርሓን ጸታዊ ጥቃት በፂሕዋ ንኣካላዊ ስነልቦናውን ጸገማት ተቃሊዓ ትርከብ ቅድሚ በቃ ክትዛረብ ንበይና ነራ ኣባና ዓርሱ ብጣዕሚ ዝፈትያ ካብ ካልኦትስ ንሰላም ከይዝፈትሳ ትዛረብ ቶም ካልኦት ይዛረቡን ይዝነር ካብ ድሕሪ ካብ ዝኣካላዊ ጥቃት ካብ ዘፅሐን ድሕሪ ኣይትዛረብን ሳውላውን በቃ ዝና ካብዛ ዛላም በሳኸይደም ዳው ትከይደም ዳው ጽምዶ ገይሮም ዝበሃል ምሸት ዲንዮ ድሕሪ ሰዓት ዲንዮ ወዊሕድዩ ሓዲረ ድዮ ዒደት ይፈልጥ ሞጽነ ወሰደና አልኩ ማለት እዩ ካው ዓ ብጽጽልክን ዚኣይን የሻዕብያ ተቆሊብክን ተኸሪአና ንባልና ዝፍጠር ለምንታይ ሲልካ ንሕና ብሕልፊ ባዓይ ሻዕብያ ዝተደፈርና ሰባት ንባሃል ሻዕብያ ስለስተ ዓርቆስ ምኽላዕ ይደሊ ወይ ሓደ ነገር ነግረካ ቅድሚኡ በዓልተን በደንብ ከምዚ ህዚ ናጠየቃ ከመይ በፂሕምልክን እንታይ ፀገም በፂሕኩን ንኣይ ዘይረኽ ንኣና ዘይረኸብ ጋዜጠኛ የለን ዓዲ ክነድሕና ተባለ እምብለና ኢልናተወኸና እውን ኣይን ቀርብ እንተበልና እውን ዓዲ ክነድሕን ብጀነሳይድ ክነጠይቆም ደዲና ኣይና ሓደጋና ተለምና ኢና ናብ ሚድያ ንቀርብ ነርና ፈረንሳይ የለ ኣውሮፓ ሃገራት የለ ጋዜጠኛታት ንኣና ዘይረኸብ የለን ድሕሪ ፅምዶ ግን የለካ ኣለኹ ብስሩም ስሙ ከይልዓል ተባሂሉ እዩ ዝናይ ጥቃ ደቂ ኣንስትዮ እዚኣልክና ኣና ከይትመ بخالي وغان أزازي سراويت تسقاي ماركس زقبر زولو تعليم كوينات نمتراف مخان تزاريبهم تازازي حتوتات حزب تقراي بزقبا زيم لسون تخوينهم كوينات كم زي ترفون آتانكي قلهم سلازي سلطنو كاب حزي جميركم عدراخ لكم زدلي كازيا وطخم سلطناهم متناهيركم قدسلو سراويتكم أدالو دلو سراويت اندحرالينا حتونا بسلاماو منقدي تتملسو السيه كويناتين دلو حتنا بسلامة ومن قدي زي من اللي سنتخوينه تعنتوا أزوالكوا وجن نار حيل خنقتوا مخاناون كله العالم ذل ما حبس فلتنا له إلى إذا عمنا من أنت سلامي له تنبرك فوز زنبر سابي يلا من أنت سلامي له بارنة تقبل فطور يلا بتلك عتقروي من أنت سلامي له سلطن كن ما نمي أزي متأنقاطات سمع زلو هيوت مروزات بوليتيكينيتات قطر زيولهم كيحتن تسلمتن مناسيات تخفيلهم بدم ملامل كاب صلات استمنزع كبت تأطوار ناب صلاة مستركبة دحري 3 عامات زو خاون زلهم በፕሪቶሪያ ቀጥሎም በናይሮቢ በፌደራል መንግስትና በትግራይ መንግስት መካከል በተፈረመው የሰላም ስምምነት መሰረት የትግራይ ሰራዊት ከባድ መሳሪያ እንዲፈታ ያዛል። ይህንንም ተግባራዊ ለማድረግ በዛሬው ዕለት የትግራይ ሰራዊት በአጉላዕ በሚገኘው ወታደራዊ ካምፕ ያለውን ከባድ መሳሪያ ማስረከቡን የትግራይ ሰራዊት ተወካይ ታጋይ ሙልጌታ ገብረ ክርስቶስ ገልጸዋል። ለሙዓንቲ ኦፊሻሊ አብቶም ዝሓለፉ ናይ ሰላም ስምምነታት ፕሪቶሪያ ናይሮቢ መሰረት ከይሩ በፕሪቶሪያና በናይሮቢ በተፈረመው የሰላም ስምምነት መሰረት መሬት ላይ ወርዶ ተፈጻሚ ሊሆን የሚገባው ትጥቅ የመፍታት ሂደት ዛሬ በይፋ ተጀምሯል። በአጉላዕ ተከማችቶ የነበረውን የከባድ መሳሪያ ዛሬ ሁሉም የሚመለከተው አካል በተገኙበት ተግባራዊ አድርገናል። ሰላማዊ የሆነ የርክክብና የመተጋገዝ ሂደት ነበረን። ወደፊትም ይህንን ትጥቅ የመፍታት ሂደት በሌሎች ካምፖችም ተጠናክሮ ይቀጥላል። እዚህ ከበታ አጽዋር ናይ ምፍታሕ አጽዋር ቅድሚ ትግራይ ዘቕረበቶም ሕቶታት ምምላሶም ክፍጸም ይብሉን ዝብል ተቃውሞ ዘስምዑ ዝነበሩ ተጋሩ ቀያሕትን ጸለምትን መናእስያት ተኸፊሎም ዝመጽእ ዕጥቅኻ ፈቲሕካ ከተረክብ ንምንታይ ዋጋ ተኸፊሉ ዳኣ ክኾን ዝብል ሕቶ ብምቕራብ ዕድለኛ እዛ መንግስቲ ሸዋ ወታደራት ኣይማርኹ ይፍትሑ አጽዋር ኣይማርኽ ይመለሰላ ክሳብ መዓዝ ግን ብምባል እቲ ተግባር ከም ዘይተዋሓጠሎም ክገልጹ ጸኒሖም እዮም። ኣብ ካልእ ሓበሬታት ተሰጋጊርና መንእሰይ ወለዶ ዓበይቲ ወለዲ መሳርሒ ውዲት ፖለቲካ እንትኾኑ ምምካር እምበር ዘይንውር ቃላት ክጥቀም ከም ዘይግባእ ተገሊጾም ንወለድና ነምህር ወለድና ንምከር እምበር ኣዲታትና የዋሃትየን ክፋትን ተንኮለል የብለንን ዝዛረብኦ ኩሉን ዓድን ህዝብን ንጠቅም ኣለና ካብ ዝብል ዝብገስ መስዋዕት ወዳ ክትሰምዕ ትደሊ ጥዕና ዘሎ ኣዶ የላን ብመስዋዕት ወዳ ዘይትሓዝን ኣዶ እውን የላን ኣዶታት ጨካናት ኣይኮናን እቲ 2-3 ግዜ ዝብድለን ብመስዋዕት ደቀን ህይወት ዝዘርእ ስርዓት እዩ ጨካን ዝበሉ ነዚ ማዕዳ ዘቕርቡ ዘሎ ወገናት ሓደ ኣዴታትና ማይክ ሒዘን
كزاربان كلوا كسمعن أيدلن زربان من نادديوم فلتتن كميديا زرخبو قنصل حبريتان كباخيبا زاراريو حبريتان تبغيسن سل الزاربام قلقليو كابلو جيكن كاب سبعونتن زرحاقيو تجكان سرعات حزبي زاربلون كبل ممريصون عاتن يزكمن كبليو بفلاي اكتيفيست زمن قبر مدهن قالي زلم دقنا بمسوام من تعمر نحنا كذا حزن يبنا تما صباح حزن يبنا أصني حنالنا ين ولدنا قدمنا وليدن حزيلن ما أنت هز تقراي ما أنت مسل عصو ثانية شد ودي نولا شلمن نبرهن نوقعنا حنالنا ولا دخين نرخينا ين حنا قلنا السن ملء برهان رخيبن دقن بمسوق هز تقراي ملء برهان رخيو نحنا تحزننا عسب عسنا دور خرخ كنول كلنا مرحتنا من متعملا لعلت حتى بلكم بمديا جغنا كو من قراتو كو يلعلي سمو ويا كوي حنت مسكنادو دقنا بمسوام اين حزنن الى كتزارب سمعيا زادو ويز تسوى بعلا زولدتو ولاد زي اللي خون استسوى دقن اب حلم ليتنا تملالسو نبعات تنصفن زحد راديتات سلازلواغن نزا مسكنادو غديفكا نتن كالوت اديتات كتحسب يغبا زبل خوينا ناي زادو زروا بميدي حالفو تنكل تسلسه دقن استسوى تنودن تمرقو ناي مرقا سلك سقلا تصبيا ناي مردسل سقلا تنابا خيباتات زي صوع اديتات الزروا بميديا كسمعون كلواغن نبعتن تقمتو يخام حنت تعنا زلو عدو مسوات حد ودا نبعلا نتوم سترفو دقان بسلام كنورون تزيخ إلو مسوات ودان تاي سلزة ترفتو لي زي يحزنام زخون خوينو ولدنا نمهر ولدنا نمكار كبليو تلابي زلوم دادبيت ميديا بروباغندا حوحات كم قدما يكون انقبل صبصبو ازي صبصب مرحتي بساسعيت بروباغندا كسرحو تبغيسوم منسي سعسعلو غيزي يمصلنا زبل ملاش دحر مركابوم يوم ازي ابسوقا نزل حزبنا مرحا زغبر زلو ناي سعسعيت سنامراوي مخحد كبل زغلصو جنرال تخلبرهان ولدارقاين سنامراو مخحد حد سب وي سبات كوننت حقن كمردام مرአይን مقبالن كفطر زخول قانزاتات حفرتات ጭንቀታትን ግርጭታትን ምህዳም ዋናው ብዙخነ መንገድ ዝጥቀምሉ መከላኸሊ አገባቢው ሰባት ኣብ ከም ዘለ ሕማምትን ጥሕልን ተለና አምሮና ኣብ ክንድ ብፍላት ዝሕሶም ንነፍስና መከላኸል ክብል በት ዘይንቁሕ ክፋሉ አቢሉ ንሐቅ ተቀሊሉ ይخحድ ወየና እስ كوننت مخحد نغيزو فوسي زرخبكا خوين كسمعكا ولا انت غبرام ካብ ነውሕ ግዜ አንጻር ግና እቲ ጸገም ዓሚቆ ይተሓላልኾም እዚ ሕማም ኣብ ፖለቲካ ስልጣን ዝተዋፅር ሓይሊ ላዕለወት ቦታን ትሕዝ እንተሎ ድማ ዓደ ይጥፈም ኣብ ትግራይ ሕዝር ዘሎ ኸይድን ኩነታትን እውን ነዚ ዝገልጽ ኮይኑ ይስምዓነሎ ሓድነት ካብ መሪር ሓቅን ኩንነትን ምርዳን መቕባልን ወጻይ ኣይካሃድን ንንባዕልኻ ተኣኪብካ መግለጽ ምውፃእ ኣብ ዓብይ ኣዳራሽ ኣባላት ከኣኪብካ መሬት ምስራሕ ውሽጣዊ ጸገማትካ ናብ ደገ ምድፋም ብሳዕስዒት ግዜያዊ ሙቐትካ ምውሳኽ ኢድኒት ተተሓሒዝካ بمجرح حدا إنا الكام حقواس حق إن زي مقبل إتي زي نقح أمروز فترة معجسيك سلت مبارن نامفتح زوسد عن فتكتوك خون أي خالن مسحقي نسانة كبليو أتحساسي بزلام ካልኦት ድማ ልዕሊ 51 ሚታዊ ሒዘ ይመርሐካ ዘለኹ ዝብል ኣካል ክሳብ መዓዝ ብኸምዚ ንምዃኑ ትግራዋይ መን እዮም ኣብ ትግራይ ዝተፈጸመ ጽንታት ዝምልከቶን ዘይምልከቶን ትግራዋይ ብዝብል ኣብ ክልተ ዝኽፈል እንትኾይኑ እውን ብዕለ ፍሉጥና ከምዚ ክትዘልል እንከለኻ ኣነ ዝመርሐኩም ዘለኹ ንዓኹም የተቓሊሰ ቃንዛኹም ቃንዛይ ሓዘንኩም ሓዘናይ ብኽያትኩም ብኽያተይ ጉዳትኩም ጉዳተይ ጥሜትኩም ጥሜተይ ሕማምኩም ሕማመይ እናብልካ ጽባሕ ኣብ ሚድያ ወፂኻ ንመን ኢኻ ክትነግሮም ንምዃኑ ግን ንስኹም ኣብ ትግራይ ዲኹም ዘለኹምስ ኣብ ትግራይ ኣብ ትርከብ ካሊ ዓለም በኸመይ ግን ትኽእልዎ ኣብ መድረኻት ካልኦት ሰባት ኣብ ሚድያታት እንደገና ፍጹም ካልኦት ሰባት ናይ ምዃን ክእለት ሕዚ በኸምዚ ሕልናኻ ክሳብ ትስሕትና ጨፈርካን እናዓለልካን ቀኒኻ ጽባሕ ኣብ ሚድያ ቀልቀልልካ ንማሕበረሰብ ዓለም ተመዛበልቲ ምዕራብ ትግራይ ንሓምሻ ክረምቲ ብጥሜት ብሕማም ብቁሪ ወዘተ ይሳቀዩሎም ብዝተፈጸመና ጽንተት ህዝብና ኣብ ከቢድ ትራውማ ይርከብ ብውዕል ፕሪቶሪያ መሰረት ሕወይትን ዳግመ ህንጸትን ትግራይ ብዘይ ምጅማሩ ህዝብና ሕዚ እውን ኣብ ከቢድ ማሕበራዊ ኢኮኖሚያዊ ቅልውላው ስለ ዝርከብ ናትኩም ሓገዝን ፍሉይ ትኹረት
ንብረትን ንደልለና ወዘተ ጸገም ትግራይ ዘርዝርካ ስለ ዘይውዳ እንትትብሉ ንህዝቢ ትግራይ ስድሓን ስለትንዕቁና እንታይ ከየምጽኡ ኢልኩም ክንብል ማሕበረሰብ ዓለም ግን ከይዕዘበኩም ንእሽተይ ምስካፍ ባንልመድ ወይ ንጀምር ክልተ መልሓስ ክልተ ስብና ኣብ ሓድናት ካየ ዝብል መርሒ ናይ ህዝቢ ንብረት ናይ ህዝቢ ቅርስያ ኣብ ዝብል ውድብ ክብሉ እዮም ገሲጾም ዘለዎም ናብ ካልእ ሓበሬታ ትግራይ ብሮድካስት ሰርቪስ ተሰጋጊርና አብይ አሕመድ ናይ ኤርትራ ከም ገዛ ከም ዝገብር ምሕናዩ ዘኢኮኖሚስት ኣብ ዝጸብጽበሉ ቅንያት መሪሕነት መቐለ ድማ ኣብ ጎኒ ኤርትራ ከም ዝቐወመ መረጋጊጹሎም ልዕሊ 3000 ተሳተፍቲ ነይሮም ዝተባሃሉሉ ደምዳሚ ኣዋጅ ተሳተፍቲ ብሄራዊ ኮንፈረንስ መቐለ ካብ መስከረም 24 ክሳብ 25 2018 ዓ.ም ኣብ ዝተሳለጠን ብጥምረት ጊዜያዊ ምሕዳር ትግራይን ሕወሓትን ከም ዝተመርሐ ዝተነገረሉን ኣኺባ በዓል 13 ነጥቢ ደምዳሚ ኣዋጅ ኣውፂኡ ንህዝቢ ትግራይ ንሰራዊት ትግራይ ንጊዜያዊ ምሕዳር ትግራይ ንውድብ ሕወሓት ንብሄራዊ ውድባት ሲቪክ ማሕበራትን ዲያስፖራ ትግራይን ንመንግስቲ ኢትዮጵያ ንህዝቢ ኤርትራ ጻውዒት ኣቕሪቡ እዮም እቲ ጻውዒት ንህዝቢ ኤርትራ ዘቕረበ መግለጺ ቁዋም ካብ ካሊዋን ብዝተፈለየ መንገዲ ንህዝብታት ኢትዮጵያ የቕረበን ንብሄራውያን ውድባት ትግራይ እውን የቕረበን እቲ መግለጺ ንሕና ዝተፈላለዩ ክፍለታት ሕብረተሰብን ኣካላት ዝወከልና ተሳተፍቲ ብሄራዊ ኮንፈረንስ ዘለና ፖለቲካዊ ኣፈላላይ ትሕቲ ትግራይናን ህዝቢ ትግራይናን ምዃኑ ኣሚንና ዝበለ ኮይኖም ኣብቲ ኮንፈረንስ ፖለቲካዊ ውድባት የነበራን ኣብኡ ዝነበረ ኩሉ ድማ ፖለቲካዊ ኣፈላላይ ዘይብሉ ሓደ ሓይል እዮም ዶክተር ደብረጽዮን እውን ኣብ መዕፀዊ መደረብ ብኩሉ መዳይ ሓደ ዓይነት ሰባቲና ኣኪብና ቅድሚቲ ኮንፈረንስ ሓደ ምዃኖም ዘርኣዩ ሰባቲና ኣኪብና በማለት መድረኽ ናይ ዝተፈላለዩ ሓሳባት ዘለዎም ኣካላት ከም ዘይኮነ ዘረጋገጸ ኮይኖም ጀነራል ታደሰ እውን ኣቐዲሙ ተመሳሳሊ መብርሂ ሂቡ እዩ ኮንፈረንስ ንብሔራዊ ሓድነት ተባሂሉ ተጸዊዑ እንታይ መጻእኹም ሓደ ኢኹም ነርኩም እንታይ መጻእኹም ሓድነትኩም ኣብ ገዛኹም እናሃለኹም ግን ድማ ብመድረኽ ትርአ ዝኸበርኩም ኩልኹም ላዕለዎት ኣመራርሓ ሕወሓት ኣብዚ ገገሊኹም ኣብቲ ናይ መንግስቲ መድረኽ ዘለኹም እዩ ገገሊኹም ጥራሕ ዘይኮነስ ብጣዕሚ ብዙሓት ስለዚ ናይ መንግስቲ ክብል ኣይኽእልን ኣብዚኣ ዘለኹም እኳ ናይ መንግስቲ ወኪልኩም ስለ ዘይኮንኩም ስለዚ ዝኸበርኩም ኩልኹም ካድረታትን ላዕለዎት ኣመራርሓት ውድብ ኣብቲ ዝወፀቁዋ መግለጺ ንኤርትራ ጻውዒት ዋዒልካ ድምጽኻ ኣስምዕ ኢሎም ኣለዎም ህዝቢ ኤርትራ ኣብ ውሽጢ ምልካዊ ምግዛእ ተግደፍ ተሸቕሪሩ ዝነብር ስርዓት እዮም ምስቲ መላኽ ስርዓት ድሙንሙን እናበልካ ንህዝቢ ኤርትራ ዋዕበል ምባል ባጫ እዮም ህዝቢ ኤርትራ ከም ህዝቢ ትግራይ ተዓፊኑ እዩ ዘሎ ዋዕ ክብል እውን እንተኾነ ከም ምልኪ ንክወጽእ እዮም ዝኾነ ኮይኑ ግን እቲ መግለጺ ቃል ብቓል ንሕና ተሳተፍቲ ብሄራዊ ኮንፈረንስ እጃምና ከም እንወፍን ትንገልጸልካ ኣብ ልዕሊ ህዝቢ ትግራይን ኤርትራ ነንጽላሊ ዘሎን ቅርኒ ኣፍሪካ ካብ ዝሓመቐን ኣብ ዝኸፍአ ሕምስምስ ዘእቱ ሓደጋ ጥፋት ብርሑቕ ንምትራፍን ብወገንና ዝኸኣልናዮ ጻዕሪ ከም ንገብር ነረጋግጽ ዝበል ኮይኖም እዚ መግለጺ ግን ነቲ ኣብ ድሮ ጆኖሳይድ ትግራይ ኣብ ዝተኸበረ 11 ለካቲት መሪሕነት ሕወሓት ዓለም ለኻዊ ዶብ ጥሒሱ ዘቕረቦም ሰራዊት ኤርትራ ፈሪሱ ናብ ማዓስከራት ስደተኛታት ከኣቱ ጻውዒት ተገይሩሉ ንሱ ግን ግዜ ተጸቢዩ ንትግራይ ከዕኑ ህዝባ ክጭፍጭፍ ዝኣተወሉ ስሑት ጻውዒት እዩ ዘዘኻኽር ሰራዊት ኤርትራ በቲ እዋን እቲ ፈሪሱ ናብ ትግራይ ዝኣተወሉ ሓድሽ ክስተት ኣይነበረን የግዳስ ወያነ ተሳዒራ ብዝብል ኣብ ዝተፋሰስ እዩ ዝነበረ ልክዕ ከምቲ ሕዚ ንህዝቢ ኤርትራ ዋዒልካ ድምጽኻ ስምዕ ኢሎም ኣለዎም ህዝቢ ኤርትራ ኣብ ውሽጢ ምልካዊ ምግዛእ ተግደፍ ተሸቕሪሩ ዝነብር ስርዓት ንዘሎ ህዝቢ እቲ ናይ 2012 ሓደገኛ ጻውዒት ግን ሰራዊት ኤርትራ ደብረጽዮን ጸዊዕና እናበሉ ንህዝቢ ትግራይ ክጭፍጭፉን ነቲ ኾነ ተባሂሉ ክፍጽምዎ ዝተውሃቦም መደብ ከም ጉልባብ ዝወዓለ ምንባሩ ኣይረስዕን በዘጋጣሚ ቤት ምክሪ ተወከልቲ ህዝቢ ሃገር ተዋሃበኩም ኮንትራት ውዕል ስልጣን ክዛዘን ቀሪቡ ስለ ዘሎ ቅድሚ ምብታንኩም ታሪክ ዝርሑ ኣብ ጉዳይ ኢትዮጵያ ዘለዎ ኢኣታውነት ትግራይ ብዝምልከት ብመራሕቲ ኣብ ቀረባ ዝተገብሩ ፀረ ሃገርን ህዝብን መደረታት ብዕሊ ይኮንንዎ ወይ ትግራይ ዓሳ ዝኻል ሃገር ያለው ወስኑ ኣውጁ ህዝብታት ኤርትራን ትግራይን ብታሪክ ብባህልን ቋንቋን ዝተኣሳሰሩ ናይ ነዊሕ ታሪክን ኣመጣጥኣን ዘለዎም ህዝብታት ምዃኖም ህዝቢ ኤርትራን ህዝቢ ትግራይ ዓው እምበር ፀላ ኣይኮነን እዞም ክልተ ህዝብታት بدل استأثار ربر بدل استأثار شيء هو نيجي أكل ثاجر أذنبرو حاجة زين نزيه تران نزيه تقرأين داجم ننو على كبار عود نبدأ اللي كون تفوز وزر اللي حي ثاجرته تجميل صلى الله عليه وسلم الكلام هنا أبغى كيف فتح القارئ كونه توعين بقوته إذن خالص الحفاظ مش بقوت يخون يسرح له لناتنا إرتراو دون إلى الحزب تقرأين مسكون مثلا ناتنا إرتراو شرح الحساب يلن
عقبي لكع أبزار قرنبيل زي بهال يقبر يلن زارق آمة مرود على فودر في نادر رفكا سوكو قوي الموالي ترف بحضور قيم نباس يكوننا زقرارنا يلعبي إذا تقرأي مسواتنا عادن زي إترا نبدأ اللي قونس أي تأتو يدلين بحوار دولتي سلطة ستة فرحات تنسرحين بلونا تخفيتو زنورة مقدم عساو كيابتن أبقروا دما بشرحي منقستاتنا زتتقوم إرتراويان نابتقاي كي مصو أبتقاي ذلو معسكر إرتراويان كعصون حدش تخي أبولن يقبر لهم كفلت ذلو إرتراو نابرو أم معسكر تقراي انتكونا نابرو مسجد تقرايو نحواتنا إرتراويان بأنا زعصو بريلن حزون قذاهم عدهم يو سراوت إرتراون قذاهاي سراوت إرتراون قذاهاي سراوت إرتراون قذاهاي نزي أقعد حيل يلن سقمكم سقمنا بمهانو إذا تفاحزوا له شرحي نوات أدسو إذا فتنا مسهم كوينا حابرنا هم سقرادما إذا فتنا مسهم كوينا حابرنا هم سقرادما إذا فتنا مسهم كوينا حابرنا هم سقرادما لومون بتماثل من قردي عبي أحمد كم جازاك جبرائي مسبلا إيرترام إزمرحنة دروب سجيرو مستسرعات زيكونس مستنوع لكم من بارو آب حتى زود غزبي كم سلا في زجل الزلام إزملاس زي بلوز أو عيد راح زيكونس كاب أبي أحمد قبل عليها قدف تفسس حوي أب تقرأ ونكفسس تصوع دم مجلس إيه وزلام أو عيد استجور لجزيد ما أتي نجور بابتو بمرارز في التي سياس نفلموان بتصفح فحتى إثيوبيا يورر على كبل زي كنا مستبهله فلوت مع خنزينام أبز نجر لزل وقت يوم مع خنزينا إسياس أفورقي عفان محدران قدامنت كويناتن إيرترا كاب أزيا إندستراوي تاجر ناب حنتي كابتن زدخي هاجرات عالم أو رجوان بوليتيكا عفان عطوان تفتح تزحيلو فابريكاتات كعزوا أو فرت دما كادو مغيرون أو تدرو حيلي راح متسقام تاجر أبناي وصاي مهرت تسقعتن يحتكون غير والله كموصيتون مسرتاو زدلي نجارات كم سامنان طرمز ماين كوصاي كاتو سلازلهم محدراي سياس إيرترا ناي مفرع عغم السناخيلو نهزب خبير قطا ودك تسعيولو نابله زتنتن كوينام أبيين إيرترا كم غازا فلسطين كجبرا يخلي بمالوني زتنكام بز إيكونوميست زرقها عام يقطبزاون إيرترا زنصلالوا بدوتات تنتينو إيرترا أرجت زبال كل زلوا حجريا بمالي زبقس تهاجر كاب تخون عدمة ودي 34 عامت من سيزخونة إيرترا بارقتوت مخاين أرقتوت مجزتاون ساتات كمون جزاتاوي جيزيوز حلفوا حسابات زلون أي 8 عامت مرحنة اللوا بمالي تسبزاب جميروم أمون إيرتران إثيوبيان كوينات خكايد كم زغل غالبا بمهاب تنقر باب تامت قاعد لمدة هاجر حزن مجمر تاجيزت على كبلز قلت أزل خوينو مرحنة جزاو الدبدمة بحوار نتقاعي يلو زلوا بزعبا إيرترام حساب زقلت عرباوي دبلومات نتامت زيت حساب زكافلش ومزيت تقسم عرباوي دبلومات إثيوبيان أبزوان تنكرو تدرع عغم كم زلوا بمجلات إثيوبيا بزحزوان عالم زبطحو زمنو التواقات جتاتن البونفرتين مسايلاتن تعدقا كم زلام انت دليان أسمرا كم غازاك تقبرات تخليا كبل زلو سقات الرجع علامة أبي أحمد وين إسياس ملاي ويدمان قلق فاليرتران أو إثيوبيا محواسيبل إثيوفورمون بخومي تبتب زلام ታሪክ አገር ቢሆን ኖሮ ቆረጥ ኤርትራን ይመስል ነበር። የአስመራ ከተማን መጎብኘት ታሪክን ቁጭ ብሎ ሲተክዝ መታዘብ ነው። ጥንታዮቹ የፊያት 500 መኪኖች ሲነዱ ካገኙ አስመራ ደርሰዋል ማለት ነው። የአርት ዲኮ ሲኒማን እያለፉ የሚራመዱ ሰዎች በሚኖሩባት አሮጌ ህንጻዎች በሚገኙባት ከተማ ላይ እግር ቢጥለወት አስመራ ለመሆኑ አይጠራጠሩ። እነዚህ የጥንት ቤቶች የተሰሩትም በቅኝ ገዢዎቹ ጣሊያኖች ነው። እነዚህ አሮጌ ህንጻዎች እነዚህ የወየቡ ቤቶች ዛሬም ከነቀዘው ቁመናቸው ውስጥ የሚመዘዝን ውበት አላጡም። የአገራቸው መሪ ኢሳያስ አፈወርቂ ይባላሉ። እኒያ ኋላ ቀር መሪ፣ እኒያ የድሮ ሰው ኤርትራን ከ1983 ጀምሮ እያስተዳደሩ ጨምድደው እየገዙ ዛሬም አሉ። አዛውንቱ ሰው በቅርቡ 80 ዓመት ይደፍናሉ። ዘንድሮም የሚከሱትና የሚወቅሱት አሜሪካን ነው። ወቀሳቸው ደግሞ አሁን የተጀመረ አይደለም፣ የአሁን አይደለም፣ ከጥንት ከድሮ ዘመን የሚነሳ ነው። በኢሳያስ አእምሮ ውስጥ ጆን ፎስተር ዳላስና ፕሬዚዳንት አይዘናወር አልሞቱም። ዛሬም የተሳሳቱ ፖሊሲዎች የሚሏቸውን ጉዳዮች ተግብረዋል ስለሚሏቸው ስለ ጆን ፎስተር ዳላስና ስለ ፕሬዚዳንት አይዘናወር ሲናገሩ የሚውሉ ናቸው። ስለ ዛሬ ሳይሆን ስለ ጥንቱ የሚያወሩት ኢሳያስ ነጋ ጠባ የሚናገሩት ስለ ጆን ፎስተርና
አይዘናወር ዘመን ነው። እንዲህ ባለ ቁዘማ ላይ ያለችው ኤርትራ በተስፋፊዋ ኢትዮጵያ ልትወረር ሉዓላዊነቷ ስጋት ውስጥ ገብቷል። እንዲህ ባለ መግቢያ ሀተታውን ያስነበበው ዘ ኢኮኖሚስት መጽሔት ዘ ኢኮኖሚስት ድሮናትን ሚሳይላትን አዲስ አበባን አስመራ ኣብ ውሽጢ ውሕዳት ደቃይቅ ከፈራርሳ ይኽእል ዓይን ክብል ዘጠንቃ መጽሔት ዘ ኢኮኖሚስት ኣፍሪካዊ ምልካዊ ስርዓት ኣብ ናይ ህልውና ቀልውላዊ ይርከብ ኢሉ ኣብ ዝተርጉ ሓዶሽ ፀብጻብ ወታደራዊ ልዕልና ኢትዮጵያ ኣብ ዝሕዚ እዋን ኣንፀባሪቑ ኣሎ። ውልቀ መላኺ ፕረዚደንት ኤርትራ ኢሳያስ ኣፈወርቂ ቁጠባ ምዕባለ ሕቆ ሂቡ ሰዓቱን ድሕሪት ዝመለይ ዝመስል ዝብል ትንታነ ዘ ኢኮኖሚስት ሕቡራት ሃገራት ነቲ ኤርትራ ተካይዶ ብሄራዊ ኣገልግሎት ባርነት ኢሉ ዝሰነዱ ኮይኖም ሬሾ ህዝቢ ኤርትራ ዝተሰደደ ምዃኑ ይቕመጥ። ነዚ ድማ ዝተዓፀው ሸቋጥን ዝባደሙ ሕርሻታትን ናይዚ መርኣይቲ እዮም ኢሎም ጸላቲ መንግስቲ ኢሳያስ ኣፈወርቂ ካብ ዝኾነ እዋን ላዕሊ ተዳኺሙ ከም ዘሎ ኣመኑ ይመስሉ ዝብል ፀብጻብ ዘ ኢኮኖሚስት ኣብ ዝዋን ቀዳማይ ሚኒስትር ኢትዮጵያ ኣብይ ኣሕመድ ወደባት ቀይሕ ባሕሪ ኤርትራ ንምቁፅጻር ብግልፂ ድሌቱ ምግላፁ ይረድም። መንግስቲ ኢሳያስ ካብ ዘንጸላልዎ ሓደጋ ክተርፍ ዶ ይኸውን ኢሉ ዝሓትት ፀብጻብ መጽሔት ዘ ኢኮኖሚስት ኣብይ ድሮናት ኣብ ኩናት ዓወት ከምዝፀሉ ከም ዝኽእላ እዩ ዝኣመን እንትኾነ ግን ወረራ ከም ዘይደልዩ ዝገልጽ ይብል። ኣብ ሕቡራት ሃገራት ልኡኽ ሰላም ንየመን ኤርትራዊ ኣምባሳደር ዓንደ ብርሃን ወልደ ሚካኤል ንቢቢሲ ኣብ ዝሃቦ ሓድሽ ትንታነ ኣብይ ናብ ኩናት እንተኣትዩ ዕምሩ ክሓፅር ክብለ ጠንቂቖሎም ኣብ ከም ዛምሰል ሓደገኛ ወጥሪ ኣብ ክንዲ ውሽጢ ዓቕምካ ምጥንኻር ስምዕ ፕሪቶሪያ ክትግበር ሓይሊ ብሄር ኣኪብካ መቀላስ ጽምዶ ክንቀጽል ኢና ቀይሕ ባሕሪ ክንከላኸል ኢና ኣብ ልዕሊ ኤርትራ እንጽላሊ ዘሎ ኩናት ክተርፍ መስዋዕቲ ክንከፍል ኢና ዝብል ሓደገኛ መግለጺ ኣውፂሎም መንግስቲ ኤርትራ እውን ተመሳሳሊ መግለጺ ዘተስፍኡ መግለጺ መንግስቲ ኤርትራ ግና ሰኒት ምስ ትግራይ ዝብል መግለጺ ኢትዮጵያ የታጠቀቻቸው የጦር ጀት ድሮኖችና ሚሳይሎች አስመራን ዱቄት የማድረግ አቅም አላቸው የሚል እጅግ አነጋጋሪ ጽሑፍ ኢኮኖሚስት ይዞ ወጥቷል። ኢኮኖሚስት ይዞት የወጣው ጽሑፍ በአፍሪካ የሚገኘው ሚስጥራዊው አምባገነን መሪ አጣብቂኝ ውስጥ ገብቷል ወይም ደግሞ ስጋት ላይ ወድቋል በማለት ልዩ ትንተናን አቅርቧል። የኢኮኖሚስት ዘገባ ያዩ የተለያዩ ኤርትራ ባለስልጣናትም በሰሞኑን የተለያዩ ዓለም አቀፍ የሚዲያ ተቋማት፣ ፖለቲከኞች፣ የተለያዩ ትንታኔ የሚሰጡ ሰዎች በኤርትራ ላይ እየሰነዘሩ ያሉት አስተያየት አስደንጋጭ ሆኖባቸዋል። ኢኮኖሚስት ይዞት የወጣው ትንተና ላይ እንደገለጸው ከሆነ የኢትዮጵያ ጦርና ኤርትራ ወደ ጦርነት ቢገቡ የኢትዮጵያ ጦር የታጠቃቸው እጅግ አደገኛ ጀቶች፣ ድሮኖችና ሚሳይሎች አስመራ ከተማን ከጋዛ ጋር በሚመሳሰል መልኩ ድምጥማጧን የማጥፋት አቅም አላቸው ይላሉ። ኢኮኖሚስት በጻፈው ትንተና ላይ አስተያየታቸውን የሰጡ የምዕራባዊ ፖለቲካ ተንታኝም እንዳሉት ከሆነ ኢትዮጵያና ኤርትራ ወደ ግጭት የሚገቡ ከሆነ ለዘመናት ኤርትራን በአምባገነንነት ሲገዛ የቆየው የኤርትራ ፕሬዝዳንት ኢሳያስ አፈወርቂ የስልጣናቸው መጨረሻ እንደሚሆንም ነው የገለጹት። ኢኮኖሚስት ባስቀመጠው ትንተና ላይ እንደገለጸው ከሆነ በኢትዮጵያና በኤርትራ መካከል ያለው የጦር ልዩነት እጅግ ሰፊ ነው። የኤርትራ ጦር በተለያዩ ግዳጆች በማስገደድ እድሜያቸው የገፉ እንዲሁም ደግሞ ለአቅመ ውትድርና ያልደረሱ ሰዎችን እንኳን ለውትድርና ባርነት ጭምር በመመልመል ወታደራዊ ኃይሉን ያጠናከረ ሲሆን በተቃራኒው የኢትዮጵያ ጦር ደግሞ እጅግ ዘመናዊና ስልጡን የሆኑ እንዲሁም ደግሞ በብቃታቸው አስተማማኝ ደረጃ ላይ የሚገኙ ወታደሮችን በማሰልጠን አብይ አህመድ ነግረካ ሕጂ ተዛሪብናል ዘን ፍልጥ አብይ አህመድ ከም ኢህአዴግ አይኮን አብይ አህመድ ከም ህወሓት አይኮን ክውስን እንድሕር ኮይኑ ይውስን ከም ሻዕብያ ኢህአዴግ አይ ጸላይ አይ ፈታው ገይሮም 20 ዓመት ዕድል ዝሃቦሲ አቀርና አፍሪካ ዕድል ዝህቦ ሰብ የለን ሕጂ ሻዕብያ። ስለዚህ ኢትዮጵያ የቀይ ባህር ጥያቄዋን የማትቀይረው አጀንዳው አድርጋ እየሄደችበት ያለው ጉዳይ በመሆኑ የኤርትራ መንግስት ከኢትዮጵያ ጋር በዲፕሎማሲያዊ መንገድ አሰብ ወደብን አሳልፎ የማይሰጥ ከሆነና ኢትዮጵያን ወደ ቀይ ባህር የማያስገባ ከሆነ አምባገነናዊ የሆነው የአፍሪካው መሪ የኤርትራው ፕሬዝዳንት ኢሳያስ አፈወርቂ የመጨረሻ የእድሜው ማብቂያ ሊሆን እንደሚችል ነው የተገለጸው። ኢኮኖሚስት ይዞት የወጣውን ዘገባ ሁላችሁም እንድታነቡ ካፕሽን ላይ አስቀምጬላችኋለሁ። በኢኮኖሚስት ዘገባ ላይ የኤርትራን አጠቃላይ ያለውን አምባገነናዊ ስርዓትን ጨምሮ የኢትዮጵያን የውትድርና አቅምን ገልጿል። በሰሞኑን ሆርን ሪቪው ኢትዮጵያ ኤርትራን ሉዓላዊነትን የመንጠቅ መብት አላት የሚል ጥናታዊ ጽሑፍ መቅረቡ ተከትሎ እጅግ ከፍተኛ ቁጣ ውስጥ የነበሩት የኤርትራ ባለስልጣናት ላይ ኢኮኖሚስት ያወጣው ዘገባ ሲጨመርበት ደግሞ አስመራ ስጋት ውስጥ እንዳለች ነው የተገለጸው። የአስመራ ከተማ ላይ ያነጣጠረ የተኩስ ወይም ደግሞ ያነጣጠረ የጦር እርምጃ ኢትዮጵያ የምትወስድ ከሆነ አስመራ በአሁን ላይ እንደምናውቀው እጅግ በጣም አስከፊ በሚባል መልኩ
እንዳልነበረች የሆነችው ጋዛን የመሆን እድሏ እጅግ ሰፊ እንደሆነ ያስቀምጣል። መንግስት ኤርትራ ግና ሰኒት ምስ ትግራይ ዝብል መግለጽ ፈጺሙ ካብ ዘይወጽእ 13 ዓመታት ሓሊፎም እዮም። እቲ ካብ ጀነራላት ምሁራትን ፖለቲከኛታትን ትግራይ ዘይተኣደነ ምላሽ ዝህብ ኣወል ስዒድ ከም ኣመሉ ናይ ድምፂ ተዋስኦ ቀሪጹ ክወጽእ ምዃኑ ርድኦም። ሓደገኛ ባህሪ ኢሳያስ ኮነ ግደፍ ዝተገንዘበ ወገናት ግን ሻዕብያ ምዕራብ ትግራይ ኣካል ትግራይ ምዃና ዘይቕበል እንትኾይኑ ንሕና እውን ናይ ኤርትራ ሃገርነት ኣብ ሕቶ ክነትወ ክንግደድ ኢና። ኤርትራ ምስ ኣምሓራ ተዋሲና ይትፈልጥን ብማልዮም እቲ ነገዱ አንዳርጋቸው ኣብ ቅድሚ ዶክተር ደብረጽዮን ገብረ ሚካኤል ኣብ ወርሒ ታሕሳስ ኣብ ዕለት ልደት 2011 ዓ.ም ምስ ኣብይ ኣሕመድ ኮይኑ ኩሎም ኣብ ኦም ሓጀር ተራኺቦም ምዕራብ ትግራይ ናብ ኣምሓራ ዘረክበሉ ታሪኻዊ በደል ክእርም ዝሓቱ ዘለዎም ካልኦት ድማ ሕዚ ንሻዕብያ ምሳኻ ክንጠፊ ናማል ዘይኮነስ ብሓይሊ ወሪሩ ሒዝዎም ካብ ዘሎ ግዛታት ትግራይ ኩሎም ለቒቑ እንተዘይወፅኡ ንሕና እውን ኤርትራ ትበሃል ዓዲ ንፈልጥን ኣልጀርስ ደገለደ ዝበሃል ወግዕ እውን ኣይንፈልጥን ኣልጀርስ ተኽስደው ናይ ምባል ስምዒ ነይሩ ሕዚ የለይ ባዕሉ ሻዕብያ ካሊእ ዙሩራር ፈፂሞ ፍሪስዎ እዩ ተዝነብር እውን ግን ብጉልበት ወሬርካ መሬት እንዳማትካ ሓዝ ኣይብለን ዝብል ቅዋሚው ክትሓዝ ዝግባና በሊኦም። ኤርትራዊ መምህር በየነ ገብረዝጋብሄር ውፍይ እቲ ብወገን መሪሕነት ገዛ ስርዓት ሓደገኛ መንገዲ ምዃኑ ይዘጠንቅቕ ዘሎ ህግደፍን ሕወሓትን ዝፀየቕዎ ርእስታት ንከተረድእ ጎቦ ምድፋእ እኳ እንተኾነ ንሱ ግን ካብ መጀመርታ ክሳብ መወዳእታ ገራም ዝኾነ ትንታነ ሂብሎ። መምህር በየነ ገብረዝጋብሄር ክትሰምዕዎ ንዕድመኩም ኣለና ሰናይ ምክትታል። ጽቡቕ እዩ እንታይ መስለካ ኣነ ኣብ ኩናት እንደ ተወሊደ ኣብ ኩናት ዓብየ በሰላ ኩናት ናይ ኣእምሮ ነውፅ ከም ዝፈጥር ፈልጦ እየ። ኣብ ድሕሪ ኩናት ኢሞሽናል ቲንኪንግ ከም ዝመርሖን ዝኾነ ሰብ ፈልጥ እየ። ራማ ኣሎ ኩሉ ነገር ኣሎ። ግን እዚ ኩሉ ዝበልካዮ ተሳክዕ ዝደሊ ትግራዋይ መጀመርታ ምስ ኢትዮጵያ ይኽረኸብ ዘሎ ሃገር ክምስል ተደለ ሕቶ ክምልስ ተደለ ኩሉ ነገር ክገብር ተደለ ምስ ኤርትራ ይኮነ ምስ ሱዳን ኣይኮነ ምስ ኣሜሪካ ይኮነ ክረኸብ ዘሎ መጀመርታ ክረኸብ ዘሎ ምስ ኢትዮጵያ ብዙሕ ይሰምዕ ኣነ ይርኢ መድረኻት ዝቐርቡ ኣብ ብራኽ ሾው ኣብ ካልእ ይርኢ ዓብዪ ስሕተት ዘለብኡ ኣብዚ ሕጂ ሰዓት ንኢትዮጵያ ፀላኢት ምግባር ምክንያቱ ኣብ ውሽጥኻ ትፅልእ ክህሉ ይኽእል ብሕጊ ግን ተስዒቡ ተተግቢሩ ዶ ኣይተተግበረን ዶ ካልእ ሕቶ እዩ ዝመፅእ እዩ። ሓደ ሎጂክ ኣሎ መራሕቲ ፕሪቶሪያ ከይዶም ፈሪሞም እቲ ፅልኢ ወይ እቲ ኩናት ተሰይሩ እዩ ኣብ ልብኻ ክህሉ ኢና ግድን መሰላስ እዩ ዘሎ ኣይራኸብን የምባል ግን ዝፈረም ካላ ቀዲድካ ምድርባ እያ መን ይትካእ ንዓ ኤርትራ ክትካእ ይትኽእል ኣሜሪካ እውን ክትካእ ይትኽእል ስለዚ ዝኾነ ልሂቅ ናይ ትግራይ ምስ ኢትዮጵያ እንታይ ክገብር ኣለኒ ንሕና ኣቦታትና 30 ዓመት ተቃሊሱ ዓለም ግን ምስ ኢትዮጵያ ተዘራረቡ ያለቱ ህዝብኩም ምስ ኢትዮጵያ ክፍርም ኣለዋ ህዝብኩም ከዓ ክድምፅ ኣለዋ ይላል ናብ ዋላ ሓደ ለንደን በፂሖም ኣሜሪካ በፂሖም ኩሉ በፂሖም ዘረም ኣብ ኢትዮጵያ ተመሊሱ ኢትዮጵያ ዝነበረ ግዜያዊ ስርዓት ፈቂዱ ህዝብና ረፈረንደም ገይሩ ሃገር ተረኪብና ምስ መና ተራኺብና ምስ 30 ዓመት ተዋጋእናዮ ስርዓት ሃገር በሎ ኣብ 30 ዓመት ወለድና ሞይቶም ጥሪትና ህዝብና ዘኽቲምና ኩሉ ግን ብኡደሽ እየድ ንኩሉ ሕጋዊ መደምደምታ ኣሎ ስምዒት ናይ ትግራዋይ ስምዒት ናይ ኣሕዋትና ይርዳእኒ ግን ብከምኡ ሃገር ኣይምስረት ሃገር እውን ክምስረት እንድሕር ተደልዩ ማለት ናይ ትግራይ ሕቶ እውን ክምለስ እንድሕር ተደልዩ ስማዕ እንደፀግሽ ንሓደ ሰብ ኣብ ኢትዮጵያ ዝኸደ ወይ ለውጢ ዝሓትት ሲ ናይ ብልፅግና ገንዘብ እዩ ዝበልዕ ናይ ብልፅግና ደሞዝ እዩ ዝቕበል እዮም ዝብሉ ኣብ ትግራይ ዘሎ ሰራሕተኛ መንዲ ዝኸፍሉ ደሞዝ ኣሎ ድዩ ትግራይ ምንጫታ ጳጤራ ዝሕተም ኣሎ ድዩ ትግራይ ናይ ቤና ሎካል ጳጤራ ኣለዋ ድዩ ኩሉ እኮ ካብ ኢትዮጵያ እዩ ዝመፅእ ኣብ ትግራይ ዘሎ ሲ መቑነን ድጎማ ካብ ኢትዮጵያ እዩ ዝመፅእ መን ኢና ኢትዮጵያ ዘይበልዕ ኣብ ትግራይ ዘሎ ዋላ መራሒ ውድብ በሎ ጀነራል በሎ ገለ በሎ ሲ ካብ ኢትዮጵያ ዘይፅበ መን እዩ ዘሎ እዚ መሰረታዊ ጌጋ ኤርላይን ኣለካ ፓስፖርት ሒዝካ ኣለካ ናይ ኢትዮጵያ ባንኪንግ ሲስተም ኣብኡ ህወሓት ቀደም ሰንትራላይዝ ገይሮም እዮም ኣብ ትግራይ ምንም ኣማራፂ የለን ስለዚ ናይ ኢትዮጵያ ዘይፅበስ የለን ናይ ኣዲስ ኣበባ ዘይፅበ የለን መቑነን ብኡ ዝመፅእ ኣብ ትግራይ ዝፈሪ تا ورق نبعلاس إثيوبيا تخيل. سلازي حجي
إذا سمعت إذا تعرفوا أنا لا يسخ جبر الله كم إثيوبيا أنت عينا نركب أنت عتمل لسنا تبعينس تنتني لا أظن ومبر أبحقي صلقي الزرق صلقي تقص كي تسألم لنا حد كتسمع معك نهز بخا موبيلايز مقبرة إثيوبيا تصرف طول لا قبل الكا صدش ولا حتى قبل الكا كومبرومايز بال جابان مزبل صقا هاجرات زلا أمريكا مستملستي هذه تاريخ يكون كنت لك ጉድአት ነገር ካዘው ስለዚህ እጂ ካብቲ ሓደ ዝወፅ ትግራዋይን ከነገረከ ንኢትዮጵያ ምጽራፍ ብሔራዊ ዝገብር መስራት ሃገር ዝገብር ሓርበኛ ዝገብር ድሕር መሲልዎ እፊ ንሕና ኮን ተጋሩ ፀሪፍናኩም ኢና ኤርትራውያን ዝገብር ትግራይ ምጽራፍ ኢልና 30 ዓመት ፀሪፍናኩም ኤርትራ ፈጢርና ግን አውለና መልስና ደኺና نيتبيا بدرسن بقلن صريفنا يا قايل منتا يفرينا ولا حتى صلح حيزنا صلح انا عخ يزبلعك سلازي حجي للتحقق يزلو العالم ودعوا حق له بعلو حق خان تقاروا ليه كان بعلو حق زي يكون خحو زلو امريت زلو ودعوا حق يقبل هو رقد تفرمك تقول انت زي كده خلا يكون تولد ليج اوف نيشن نتقدم يكون عالم لجرمن قصيعو أبتكبر كوعلوس لذيك عالم ميلانات يوزد فيه كلا يكون أتعلم تولي كلا يكون أتعلم زقولت هاجر كي تكوس على الجمهور تخليه بكونسبت بتلوجيك درجة زي جمرة سنفنا نايليج أوف ميشن سلازي هجي وي أردا توز نبرة سمعتي فتيرون خلا يكون أتعلم سلازي هجي قدفهم ونحنا قدفهم نحنا ناي تقرأي كونات شجر زقاتنا أما قدي وقاتي من أنا برك المسألة سعمت زجمر قالسي مريجم تشينجي زلنا نحن السلالفنا سلزقنا حواتك سلزقنا اخترنا بريت جديد بوليتيكا وعلونا يكون هو حد زق قبرنا حد زق قبرنا ولا يكون بلبنا دس لنا هنا قبرنا شارتنا وحزبه وقلنا سلزقنا زي كاتي زر خبرنا إذا كان أنا مس إثيوبيا مس أمريكا مس قلق نراخد زعتنا يوعد زفرمنا ينقر بس تقارو ودبات يكونوا وتحضرات يكونوا زخونة سلازي هجي نا إثيوبيا سرعات سيستم بريتوريا فرق من الله لكعيو مع تقراي تملسن سدتنياتات قلزود بزرع كيس كورلي قدما اتليست نعالم التزارب له وعلا لك مش يفرق سايبك هذا تعرف قبل شعبها أتسوق بريتوريا يفرم الكلام تعرف قبل الكلام دي زبله أي وعن على ما يفرمك أي بريتوريا أتوه أي بعلقة سالسة أكل غيرك وعلا قبلك أما درح عالم تراخيب كامس إثيوبيا في مسكين سياسة بندابر أبقى له تراخيب كاتها تفرم ولا تفرم قال سلذي حجيزي emotional thinking كلنا حسبوا اللي قبأنا كلنا حسيبنا دما انت عينا نربح بزي كونات انت عينا نربح لنا كنحسب زلنا نمبر زيوم مس إثيوبيا تراخيبهم زيوم تግራይኩም ኢትዮጵያ تراخب ዘላ بإيكونومي بتمسرح ኢትዮጵያ تراخب ዘላ ትግራይ ስለዚህ ሕጂ እዚ ይሪኦም የሽምዖም ኣብዚ ሕጂ ግዜ ኢሳያስ ዕሸና ዝብሉለው እዚ ስቶክሆልም ሲንድሮም ከምኡ ሕማም ኣለው ስቶክሆልም ሲንድሮም ቀጥቃጢኻ زنافق دفعيخا زنافق الله يحزن ناي تجارو ولا وحدات يكونوا ناي تجارو تاريخ بخم وكمزقر أنا يحزن يبوشتري مثلك ني شجر كارس شيء جنسايد كارس شيء عمز حفتها موت حوخا أرس شيء ني إساياس زمرت تجارو نيروم كبهان نعي سكفني يحزنني بناتو على ما يتقفون التاريخ لما زولد تقراوايدي صباح زولد ويتوليدو زولد تقراوايدي ناس تاريخ يقفون نايزوم حجني سياس موت زولو حواتنا تاريخ كا يقرفون أقدفني كلا أي محزن زغونك نزوم ساعات زي بسياسة أمنو مني أبزو كل جزء تقارك قلبطني يوم اللي زحس أبزو كل ساعات
أبزقوا قدامه صلاتنا إيش استقبل باجو مش أبي سبع أسنان لوسي نمحرب حيل فهرمو بالنسبة للنية تبع شيء نتجارب هرم تسمامي أم حرب زهرهم الجزية خاص تندوسي سمعني قدام يطلع يزغون زبل إيشاس كجام يوم قدام تصلات يزغون زبل صو حجوا نشربها حتى صل يزغون نمبر تجارب بالبطن يوم يلي زحس سلازم لازم حواتنا اليوم إيشاس أمنوا مني نحن خالد حجة أمنوا منا سكتنا إلى زين أمنوا زلنا فيلي قبر اللواء مخنياته دول لياليتي بحالتي بتعم حدا جميل من أتكلم مثل تاني كلمة كنت عن تويز قلنا أبي تبي خمس نعسب كده إحنا عايزين دابل إمنة سلوه بتعم حدا جميل أقدر كفر الشغل يزبون كوديها سلازم تمشي تبقى تقبل ركبنا ناي إرترا سرعة ولوتي قدام الناس جبرين أبي تبي خمس من قصي تبي أطرح زي كونه أو زلوا ناي محبسوا على التكالات إنباسيتات إنجوتات كنت قال سنفر الدوم زقبو أكلات ويتكالات من الخبرنا إلى نخيز لنا بزوج علامات تزلوا دماء سلذي أو خدنا كتجارب وسعونا يكون نركب زلنا تجارب سلطان زلوا زيلوا معنا بصوتنا نعملهم زعمنا ونركبنا عدهم تجا هذه سبب تجربة نركب المالتك قالوا نركب نسرح حساب من اللاوت إلى مسؤول سلذي أبتحنتي جزات عاتقة ميكروفون حسكا نيتيبيا تصرف وعيلكايا مش عالم الرقابة يدخل كلها دبلوماسي مقبرة يدخل كلها محجازة يدخل كلها والحنتي يدخل كلها نتقرأ يدخل كلها خون مزراك نتقرأ يدخل عصوان كبان تقطوا خون مقبرة ما هو بزي أن ترى أنا هذا حشت مثلني تصدقش